ከዊና ንፈሪ። ኣበይሞ ኣበይሞ ተዝከኣል ከምተን ኮበርተት ጥቕለይ። ኣበይሞ ኣበይሞ ተዝከኣል ከም ህፃን ተትሕዘይ። መዓስ ምፈለናኪ ካብዛ ነፍስና ወረ ተዝከኣልሲ መሓንገርናኪ ሞኮብና። ምስጢርና ንብለኪ ካብ ሀ ክሳብ ፐ፣ ትንፋስና ንብለኪ ሩሕና ህላዌ፣ ሕላገትና ንብለኪ ሰንደቕ ዝደመቐ፣ ልዕሌኺ የብልና ዓለም ዝማሞቐ። ሕማቕ ኣሎ፣ ጽቡቕ ኣሎ፣ ገለ እንተገበረ ብዙሕ እቲ መንግስቲ ክገብሮ ዝኽእል ነገራት ክህሉ ኣለዎ ማለት እዩ። እዚ ኸዓ እንታይ ማለት እዩ? ንምሸቱ ኣብዚ ሰዓት እዚ ኤርትራ ሃገር እያ፣ መንግስቲ እያ። ነዚ ንብሎ ዘለና ብዲፕሎማሲ ወገን ድዩ፣ ብናይ ካልእ፣ ምስ ካልኦት መሻርክቲ ጌርካ ዝግበር ድዩ ገለ፣ እዚ ንደገ ዝጠመተ ደኣ ይኹን እምበር ብውሽጥኻ ኮንካ ተቐሪብካ ትጸንሓሉ ነገር እዩ እሞ ኤርትራ ሓደ ሓደ በዚ ነገር እዚ ዓቢ ዓቢ ጸጋ ኣለዋ ማለት እዩ። ግን እቲ ሕቶ ከም ህዝብስ እንታይ ክንገብር ኣለና ትብል ተኮይኑ፣ ክንፈላለ ኣለና ማለት እዩ። መንግስቲ ዝገብሮ ነገር ኣሎ፣ ህዝብና ንገብሮ ነገር ኣሎ ማለት እዩ። ኣብዚ ክመጽእ ከሎ ኸዓ ኣብ ደገ ሃሉ ኣብ ውሽጢ ምስቲ መንግስቲ ዘለካ ፍልልይ ቁሩብ ይኹን ብዙሕ ብዘየገድስ፣ ነብስኻ ተቃዋሚ ዲኻ ካልእ ኢልካ ከም ትግምታ ብዘየገድስ፣ እንታይ ኢና ክንገብር ዝግባኣና ማለት እዩ? ኦኬ፣ ኣብዚ ከምዚ ሰራዊትን ካልእ ሪሶርስን ኣዋፊሩ ሃገር ክከላኸል ዝኽእል መንግስቲ ጥራሕ እዩ። ሓንቲ ሃገር ከኣ ኣብ ሓደ እዋን ሓደ መንግስቲ እዩ ዘለዋ ማለት እዩ። እዚ መንግስቲ ዘሎ ከኣ ኣብ ታሪኹ፣ ኣብ ተመክሮኡ ናይ ኢትዮጵያ ምክልኻል ጥራሕ ዘይኮነ፣ ንኢትዮጵያ ኣብ ቀሊዕካ ምውጻእን ዝሓለፈ 25 ዝረኣናዮ ከኣ ካብኣቶም ምዕቃብን ተመክሮ ዘለዎ እዩ። ስለዚ ሓንቲ እንታይ ኢና ክንገብር ዘለና? እቲ መንግስቲ ክገብሮ ዝኽእል ብዙሕ ነገር ከም ዘሎ ምእማንን፣ ካልኣይ ከኣ ምስ መንግስትን ሰራዊትን ኣብ ጉዳይ ኢትዮጵያ ክመጽእ ከሎ ስኒ ዋላ ሓደ ኩሉ ኤርትራዊ 100 ካብ 100 ብሓንሳብ ኮይንና ሃገርና ክንዕቅብ ንኽእል ኢና ምባል ማለት እዩ። ሕጂ ኣብቲ ከምዚ ኣብታ ናይ ስነ ኣእምሮ ኣብቲ ተኮይነ ምስቲ ሓድነት እያ ትኸይድ ማለት እያ። ኣብቲ ፍልልያትካ፣ ኣብቲ ካልእ ነገራት፣ ከመይ ኤርትራ ትመሓደር፣ ብዛዕባ ቁጠባ፣ ብዛዕባ ፖለቲካ፣ ብዛዕባ ገለ ኢሉ ብዙሕ ዝፈላለየና ነገራት ክህሉ ንቡር እዩ። ንዓኦም ኣለዎም፣ ንዓና ኣለና ብዘየገድስ። እዚ ግን ነቓዕ ኮይኑ ንጸላኢ መስለኹ ኣብ መንጎና ግን ክጥቀመሉ ዋላ ሓንቲ ኣይከነፍቅድን ኢና ማለት እዩ። ሕጂ እንታይ ማለት እዩ? እሞ እዚ ከመይ ጌርካ ኢኻ ትገልጾ? ምኽንያቱ ጸላኢኻ እዩ ክፈልጦ ዘለዎ እምበር ንሕና ብውሽጥና ንፈልጦ ንኸውን እዩ። ጸላኢ ካብ ምንታይ ክፈልጦ ዝግባእ ማለት እዩ? እዚ ነቕዓት ከም ናይ ምሕደራ ጸገም ከም ዘሎ ፍሉጥ እዩ ኤርትራ። ኢንፋክት ናይ ምሕደራ ጸገም ከማን ዘይኮነስ ብዙሕ ሕጽረታት ኣሎ። ሽዑ እቲ ሕጽረታት ደምጾ ከኣ፣ ሕጽረታት ደምጾ ደሞዝ ዘይብሉ ሰብ ከመሓድር እዩ ማለት እዩ። ሕጽረታት ደምጾ ብዙሕ እቲ መዓልታዊ ካብ ማይ ኤሌክትሪክ ጀሚርካ ደምጾ ኩነታት ክህሉ እዩ ማለት እዩ። ኩሉ ግዜ ኣብ ድኽነትን ኣብ ሕጽረታትን ግርጭታት ክህሉ ንቡር እዩ ማለት እዩ። እዚ ቦት ኣሎ። ደሓር ከኣ ከምቲ ኣብ ሙሉእ ዓለም ከማነይ ኣብ መንጎ ህዝብን መንግስትን ኣብዚ ሓጺሩ ኣብዚ ጎዲሉ ገለ ምባል ከኣ ንቡር እዩ። ሕጂ ግን ከምዚ ዝረሓቕ ብዛዕባ ኣነ ንመንግስቲ ወኪለ ንህዝቢ ወኪለ ገለ ዘይኮነስ ከም ኤርትራውያን ሲ ቃላትና ክንቅይረሉ ዝግባኣና ነገራት ግን ኣሎ ኮይኑ ስምዓኒ። ስፔሻሊ ድሕሪ ዓዲ በፂሐ ክመፃ። ሕጂ ንኣብነት ብኣልማማ ህዝብና ሳቕ ኣሎ። ሕጂ እንታይ ማለት እዩ? ግን ኩሉ ሰብ ካብ ሕጂ ገሊኡ ድሓለየ ማለት እዩ። ከፊእዎ ኣሎ፣ ሓፂርዎ ኣሎ፣ ማይ ስኢኑ ኣሎ ማለት እዩ። ገሊኡ ብደይ ፍትሒ ተኣሰረ፣ ቤት ፍርዲ ደይከደ ዜጋ ኣለና ማለት እዩ። በብናትካ ተረጓጉም ኣሎ። ግን ከምዚ ይሳቐሎ ዓይነት ነናቱ ኣተረጓጉማ ሃሊካ ኣብ ርእስኻ ትስእሎ እንዳሰኣልካዮ እንዳሰኣልካዮ እሞ ካብ ናይ ሓባር ደረጃ ዝሰዶ ትርጉም ኣሎ ማለት እዩ። ከምዚ ኮመን ኣንደርስታንዲንግ ህልወካ ገለ። ሕጂ ሕፅረት ኣለዋ። ሕጂ ኣብቲ ሕፅረታት ዘለኹ እዝን እዝን ንብል፣ ኣብቲ ገሊኡ ከዓ ዕዉት ነገራት ዝገብሮ ንሕና ዘለና ካልኦት ዘይብሎም ከዓ ንዑ ከዓ ስኬት ኣይትቆፅሮን ኢኻ ማለት እዩ። ሕጂ ንኣብነት ተምሃሮ ረጊኦም ከይዶም ተማሂሮም ዩኒቨርሲቲ ድዩ ካልእ ድዩ ወዲኦም ከም ተመሪቖም ገለ ክንሪኦም ከለና ሳቀዩ ኣለዉ ይንብል ኢና። ኣብኡ ይኮነን ዘሎ እቲ ሕፅረት። ሓንቲ ሃገር ብዙሕ ኣብነታት ክንወስድ ንኽእል ኢና። ኣብዚ ዓለም ካብ ዘለዋ ሃገራት ሓደ እቲ ስጥመት ውሽጣዊ ሓድነት ከየትረርካ ወተሃደራዊ ሓይሊ ክተጥሪ I don't think ዝከኣል ኣይመስለኒ። ሓያል ፀጥታን ሓያል ወተሃደራዊ ኣፓራቱስ ወይ ከዓ መዋቅር ዘይብልካ ከዓ ሓያል ቁጠባ እውን ክትሃንፅ ኣይትኽእልን ኢኻ። እንድሕሪ ዋርድያ ዘይብልካ ሰራቂ መፂኡ ክወስደልካ ይኽእል እዩ። እዚ ኮመን ሰንስ ይመስለኒ። ሓፈሻዊ ግን ከም ኤርትራ ኣብ ናይ ኤርትራ ኮንቴክስት እቲና ክንሪኦ ምእንታን ዳንኤል ሎሚ ካባኻ ክጅምር እየ። እንታይ እዩ ዘድልየና? ሕጂ ንሪኦ ዘለና ካብ ኢትዮጵያ ሲ ዳርጋ ሰኺሮም ከለዉ እውን እዮም ናይ ዲና ሙፍቲ ንርኢ ነርና እንተዊ ምስ ኢንጂነር ስሌማንስ ዋላ ሰኺሮም ከለዉ እዮም ሕጂ ተሪፍና ዘሎስ ወደብ እዩ። ስለዚ ድሕሪ ከግድቡ ወደ ወደቡ ዝብልሉ ዘለዉ ግዜ እዩ። ወደብ ከዓ ሓላል ዋንነት ናይ ኤርትራ እዩ። እዚ ሕጂ ዝመፅእ ዘሎ ተፃብኦታት ክመክን ጥራይ ዘይኮነስ ብድሕሪ ሕጂ ክሓስብዎ ብዘይግባእ መንገዲ እዩ ክጥቀም ዘለዎ። ስለዚ ነዚታት ክንገብር እንድሕር ኮይና ግን ሓያል ኤርትራ ክድልየና፣ ሓያል ህዝቢ፣ ሓያል ወተሃደር፣ ሓያል ቁጠባ ከድልየና እዩ እሞ ናትካ ርእይቶ ናትካ ትዕዝብቲ ኤርትራ እውን ከይድካ ነርካ ዳርጋ ዓመት ጌርና ኣለና፣ ኦልሞስት ዓመት ጌርና ኣለና፣ 10 ወርሒ ጌርና ኣለና መስለኒ። ስለዚ ዳንኤል ሆልድ ኦን፣ ሚዩት ኮይንካ ኣሎ ኣለኻ ዶ ሕጂ? ኣንሚዩት ገይረካ። ወይ ሌዋ ኦኬ ኦኬ ቁሩብ ናትካ ስታይ ኮይና ፀኒሓ ግን ደሓን ትስማዕ ኢኻ። ኦኬ እዚኣ ምናልባት የዳዊ እውን ጠባይ ክገብራ እንታይ ሽሙ ገብረኒ ክንቀሳቀስ ከለኹ ምናልባት ብሎክ ይገብሮ ከይህሉ ነቲ ዌቭ። ሓፈሻዊ ግን ካብ ትዕዝብትኻን ተመክሮኻን እንታይ እዩ ክገበር ዘለዎ ዝብል ናብኡ ክንከይድ። ደዋሊ ኣሎ ምናልባት ሓንሳብ ዕድል ሃቡና እሞ ካባኻ ክጅምር እየ እዚ ካብዚ ከባቢ ትድውል ዘለኻ። ስለዚ ናባኻ ኢንጂነር ረታ ዳንኤል። እወ ኣብቲ ኩሉ ግዜ እንደጋግሞ መልሲ ይኸውን ማለት እዩ። ምክንያቱ ሲ እንታይ ኢና ክንገብር ዘለና ሲ ብዙሕ ነገራት ክኸውን ይኽእል እዩ። ግን ፀላኢኻ ሲ ሕማቅ ጎንኻ ወይ ድኽምቲ ጎንኻ ይደሊ ማለት እዩ። ሕጂ ኩሉ ነገራት ከዓ ልክዕ ከምቲ ድፋዕ ጌርካ በዚኣ ከይመፅእ በዚኣ ከይመፅእ ኢልካ ተቐሪብካሉ ትፀንሕ ብኩሉ መዳያት ማለት እዩ። ሕጂ ገሊኡ ናይ ንዋታዊ ነገራት እዩ፣ ናይ ንብረት ነገር እዩ፣ ናይ ቀረብ ነገር እዩ፣ መዕቀኒ ኣለዎ ማለት እዩ። ገሊኡ ከዓ ናይ ስነ ኣእምሮ እዩ። ሕጂ ምናልባት ናይ ስነ ኣእምሮ ገለ ብኸምኦም ከማ ናይ ስነ ኣእምሮ ውግእ ድብልዎ ማለት እዩ። ንሓንሳእ ኣብቲ ግብራዊ ዝኾነ ኣብቲ ካልእ ክስዕሩኻ ተደኪሎም እታ ስነ ኣእምሮ እያ ብቐሊሉ ክትመፅእ ትኽእል፣ ብቐሊሉ ክትከይድ ትኽእል። ሕጂ ኣብ ዝኾነ መቸም ሓደ ኣብዚ ሒዝናዮ ዘለና ኩነታት ሲ ንህለ 2 ዓመት ኦክቶበር ኮይኑ ኣሎ ማለት እዩ። ሕጂ 2 ዓመት ሙሉእ ማለት እዩ ኣብይ ኣሕመድ ኣብቲ ፓርላማ መፂኡ ከምዚ ክንገብር ኢና ክብል ከምቲ ዝብል በሎ ኣድጊ ለይቲ ምድሪ ሳዕሪ ክትበልዕ ምስ ረኣየን ናተይ ንዕቀት ድዩ ናይ ወርሒ ድምቀት ኣጋጊዋ ኢሉ እሞ ዝኾነ ኮይኑ ሓደ ነገር ዓሻ ስጉምቲ ወይ ዓሻ ድፍረት ክገብር ከሎ ገለ ድናዕቐካ ነገር ኣሎ ማለት እዩ። ወይ ከዓ ገለ መቸም ንቅድሚት ምህዳም ክኸውን ይኽእል፣ ካልእ ነገር ክኸውን ይኽእል። ዝኾነ ኮይኑ ግን ገለሲ ወይ ንነብሱ ድእመና ነገር ኣሎ ማለት እዩ። ምስቲ ኩነታት ብዘየገድስ ማለት እዩ። ሕጂ ዝኾነ ኮይኑ እቲ እንታይ ኢና ክንገብር ኣለና ኣብ ምባል ብዙሕ ንገብሮ ብዙሕ ንደልዮ ነገራት ክህሉ ይኽእል እዩ። ፀላእሲ ኣብ ምንታይ ይንዕቐና ዘሎ ኢልና ኢና ክንምልሳ ማለት እዩ። ሕጂ ፀላኢ ኣብ ምንታይ እዚኣ እዚኣ ኢልካ ሓንቲ እዚኣ ኢልካ ንበይና ተተኩረላ ዋላ ተደይኮነሲ እተን ፍሉጣት ክንብል ኢና ማለት እዩ። ሕጂ ሃብታም ሃገር፣ ነብሳ ትኽእል ሃገር፣ ብድሕሪኣ እውን ሓያላት ሃገራት ዘለዋ ምናልባት ክልቲኡ ተማሊኣቶ ብንነብሳ ትኽእል፣ ብድሕሪኣ ሓያላት ኣለዋ። ኣብ ርእሲኻ ዋላ ሕጂ ተደይብላ ፅባሕ ብቐሊሉ ክትረኽቦ ንኽእል ነገራት እንተለዋ ኣይትድፈርን እያ ማለት እዩ። ሕጂ እዚ ካብ ምንታይ ክስታይ ክብል ዘለኹ፣ ቁጠባ ተይልካ ቁጠባ ኣብ 20 10 ዓመት ገለ መዕቀኒ እውን የብሉን። ኩሉ ግዜ ድዓቢ፣ ኩሉ ግዜ ኣለና የብልናን፣ ሃብታማት ኢና ሃብታማት ኣይኮነን። ኣብቲ ፀላኢ ደልዮ ነገራት እዝን ክገብር እያ ኣብ ድብለሉ ነገራት ኤርትራ ኣብቲ ንዋታዊ ነገራት፣ ኣብቲ ቁጠባዊ ነገራት፣ ኣብቲ ንዓኣ ደልያ ንምክልኻል ግን ብቁጠባ ክትዕቅን ትኽእል ነገራት ሪሶርስ ወይ ከዓ ኣለዋ ድዩ ዝብል እዩ ማለት። ሕጂ እንታይ ኢና ክንገብር ብቐሊሉ ሃገር ኤርትራ ነዚ ኢና ሕማቕ ኣሎ ዝንብሎ ዘለና እንተኾነ ኢና ንብል ዘለና። ሕማቕ ኣሎ፣ ፅቡቕ ኣሎ፣ ገለ እንተገበረ ብዙሕ እቲ መንግስቲ ክገብሮ ዝኽእል ነገራት ክህሉ ኣለዎ ማለት እዩ። እዚ ከዓ እንታይ ማለት እዩ? ንምሸቱ ኣብዚ ሰዓት እዚ ኤርትራ ሃገር እያ፣ መንግስቲ እያ። ነዚ ንብሎ ዘለና ብዲፕሎማሲ ወገን ድዩ ብናይ ካልእ ምስ ካልኦት መሻርክቲ ጌርካ ድግበር ድዩ ገለ፣ እዚ ንደገ ዝጠመተ ደኣ ይኹን እምበር ብውሽጥኻ ኮንካ ተቐሪብካ ትፀንሓሉ ነገር እዩ እሞ ኤርትራ ሓደ ሓደ በዚ ነገር እዚ ዓቢ ዓቢ ፀጋ ኣለዋ ማለት እዩ። ግን እቲ ሕቶ ከም ህዝብስ እንታይ ክንገብር ኣለና ትብል ተኮይኑ ክንፈላለዩ ኣለና ማለት እዩ። መንግስቲ ዝገብሮ ነገር ኣሎ፣ ህዝብና ንገብሮ ነገር ኣሎ ማለት እዩ። ኣብዚ ክመፅእ ከሎ ከዓ ኣብ ደገ ሃሉ ኣብ ውሽጢ ምስቲ መንግስቲ ዘለካ ፍልልይ ቁሩብ ይኹን ብዙሕ ብዘየገድስ፣ ነብስኻ ተቃዋሚ ዲኻ ካልእ ኢልካ ከም ትግምታ ብዘየገድስ፣ እንታይ ኢና ክንገብር ዝግባኣና ማለት እዩ። ኦኬ፣ ኣብዚ ከምዚ ሰራዊትን ካልእ ሪሶርስን ኣዋፊሩ ሃገር ክከላኸል ዝኽእል መንግስቲ ጥራሕ እዩ። ሓንቲ ሃገር ከዓ ኣብ ሓደ እዋን ሓደ መንግስቲ እዩ ዘለዋ ማለት እዩ። እዚ መንግስቲ ዘሎ ከዓ ኣብ ታሪኹ ኣብ ተመክሮኡ ናይ ኢትዮጵያ ምክልኻል ጥራሕ ዘይኮነ ንኢትዮጵያ ኣብ ቀሊዕካ ምውፃእን ዝሓለፈ 25 ዝረኣናዮ ከዓ ካብኣቶም ምዕቃብን ተመክሮ ዘለዎ እዩ። ስለዚ ሓንቲ እንታይ ኢና ክንገብር ዘለና? እቲ መንግስቲ ክገብሮ ዝኽእል ብዙሕ ነገር ከም ዘሎ ምእማንን ካልኣይ ከዓ ምስ መንግስትን ሰራዊትን ኣብ ጉዳይ ኢትዮጵያ ክመፅእ ከሎ ስኒ ዋላ ሓደ ኩሉ ኤርትራዊ 100 ካብ 100 ብሓንሳብ ኮይና ሃገርና ክንዕቅብ ንኽእል ኢና ምባል ማለት እዩ። ሕጂ ኣብቲ ከምዚ ኣብታ ናይ ስነ ኣእምሮ ኣብቲ ተኮይነ ምስቲ ሓድነት እያ ትኸይድ ማለት እያ። ኣብቲ ፍልልያትካ ኣብቲ ካልእ ነገራት ከመይ ኤርትራ ትመሓደር፣ ብዛዕባ ቁጠባ፣ ብዛዕባ ፖለቲካ፣ ብዛዕባ ገሊሉ ብዙሕ ዝፈላለየና ነገራት ክህሉ ንቡር እዩ። ንዓኦም ኣለዎም፣ ንዓና ኣለና ብዘየገድስ። እዚ ግን ነቓዕ ኮይኑ ንፀላኢ መስለኹ ኣብ መንጎና ግን ክጥቀመሉ ዋላ ሓንቲ ኣይከነፍቅድን ኢና ማለት እዩ። ሕጂ እንታይ ማለት እዩ? እሞ እዚ ከመይ ጌርካ ኢኻ ትገልፆ? ምክንያቱ ፀላኢኻ እዩ ክፈልጦ ዘለዎ እምበር ንሕና ብውሽጥና ንፈልጦ ንኸውን እዩ። ፀላኢ ካብ ምንታይ ክፈልጦ ዝግባእ ማለት እዩ? እዚ ነቕዓት ከም ዝበለ ሕጂ ገሊኦም ኣጋጊዎም እዮም። ፍልልያት ኣሎ፣ ድኹማት ኣሎ። ተመፂኹም ኩሉ ግዜ ከዓ እዞም መንበዚ ዋላ ኣሜሪካ ንኢራቅ ንኣፍጋኒስታን ገለ ክኸዱ ከለዉ ዕምባባ እንዳነፀጉ እዮም ክቕበሉና ዝብል እዩ ኩሉ ግዜ ዝዕሽዎም። ምክንያቱ እዚኦም ጭቁናት እዮም፣ እዚኦም ገለ ኣለዎም እሞ በቃ እልል እናበለ ሰብ ክቕበለና ይገለ። ግን ኮይኑ ይፈልጥ። ምክንያቱ ኩሉ ወራሪ ወራሪ እዩ፣ ፀላኢ ፀላኢ እዩ። እሞ ከዓ ኢትዮጵያ ንዓኣቶም ንምውፃእ ክንደይ ዋጋ ተኸፍለን ገለን ማለት እዩ። ሕጂ ኣብቲ ሓድነትን ጥርመትን ገለ ዝኩሉ ናይ ፌስቲቫላት ዶ ናይ ገለገለ መርኣያ ናቱ እንድዩ። ግን እቲ ካልእ ኣብቲ ድልዱል ዘሎ ድሓን ብዙሕ ተወሳኺ የድልየን እዩ። ኣብቲ ነቕዓት ክኸውን ይኽእል እዩ ዝበሃል ግን እታ ኩሉ ግዜ ህዝቢ ኤርትራስ ፍልልይ ኣለዎ መንጎኡ ናይ ኣተሓሳስባን ገለን ዝብል። ሕጂ እቲ ፍልልይ ንቡር ኮይኑ ንደገ ክመፅእ ከሎ ግን 100 ካብ 100 ከሎ ንምርኣይ ማለት እዩ። Then of course ብውሽጢ ክንብል ከለና ንሕናን መንግስትናን ህዝብናን ኩሉ ተደማሚሩስ እንታይ ኢና ክንገብር እዩ ዝብል ማለት እንድዩ። በዚ ናይ ኢትዮጵያ ዋላ ዓባይ ብዙሕ ህዝቢ ዘለዋ ሃገር ትኹን ገለ ትኹን ንኽእል ግን ዕርያ ብዙሕ ሰንኳፍ ኣብ ማእከላ ጓንጓ ዝኾነት ሃገር እያ ማለት እዩ። ኩሉ ነገራቶም ኩሉ እቲ ዓቕሞምን ክእለቶምን ከምቲ ዝጥቀምሉ ከምቲ ክገብርዎ ዝኽእሉ ክእለት እንተትህልዎም ቀደም ቀደም ምገበጡና። ሕጂ እቲ ናታቶም ድኽመት ከዓ ኣብ ቦታ እቲኻ ዋላ ንሕና እውን ናትና ነቕዓት እንተለና ነቲ ናቶም ነቕዓት እውን ብዙሕ ኣብ ጥቕምና ክንውዕለሉ ነገር ስለ ዘሎ ንምንታይ ዝኸውን ዘሎ ንውሽጢ ክኸውን ከሎ ግን እንታይ ዝኸውን ዘሎ ኣብቲ ስነ ኣእምራዊ ሲ ምጅጃው የለን። እዛ ንፈልጣ ኢትዮጵያ ልዕሊ ህዝባዊ ግንባር፣ ልዕሊ ሻዕብያ፣ ልዕሊ መንግስቲ ኤርትራ፣ ልዕሊ ሰራዊት ኤርትራ ከዓ ዝፈልጣ ኢትዮጵያ ኣይኮነት ማለት እዩ። ሕጂ ምስቶም ኣብ ውሽጢ ዘለዉ እውን ብዙሕ ካብ ፅምዶ ጀሚርካ ካልእ ነገራት ብዙሕ ተቐሪቡ ስለ ዘሎ፣ ሕጂ ኣብታ ናይ ስነ ኣእምሮ እንዲና ክንመፅእ፣ ኣብኡ ከዓ ተሰዓርነት ዝረኣየሉ እዋን ኣይኮነን ማለት እዩ። ኤርትራ ብዙሕ ምርጫታት ኣለዋ። ግን ጎኒ ጎኒ ፀላኢ ከዓ ኣበይ ኣላ ነቓዕ ኣበይ ፍልልይ ኢሉ ከዓ ከም ንመፀና ከዓ ኣይንዘንግዕ ክብል ደልየ። እዚ ሕጂ ኩሉ ብሓፂር እዋን እየ ዝሓስቦ ዘለኹ። ኣብ ውሽጢ 5 10 ዓመት ካብ ኢትዮጵያ ንዘለኣለም ክንከላኸል ስለ ዝኾንና እንታይ ክንገብር ኣለና ግን ካልእ ሕቶ እዩ። ብጣዕሚ የመስግን ዳንኤል። ኢንጂነር ናባኻ ክሰግር፣ ናባኻ ቅድሚ ምስጋረይ። እምበር ምድጋም ምእንቲ ከይኮነኒ እቲ ዳንኤል ክብሎ ዝፀንሐ ኩሉ ሰብ መዓልየ ኢለ ክሓልፎ ማለት እዩ። ምክንያቱ ምድጋም ከይከውን ኣብኡ ዝውስኸሉ ነገር የብለይን። እቲ ኩለን እተን ዝለዓለ ነጥብታት ኣብ ቦተን ኣለዋ። ነፍሲ ወከፈን ኣብ ጉዳይ መቃቂልካ እውን ኣብ ርእሲ መቃቂልካ ክሰፍሕ ዝኽእል ነገራት እዩ ጥቕልል ኣቢሉ ክህቦ ዘሎ ዳንኤል። ሕጂ ከም ዘለዎ ንዑ ወሲደ እንታይ ክውስኽ ዝደሊ፣ መጀመርያ ኣብቲ ናይ ስነ ኣእምሮ ነገር እንደ ቁሩብ ክውስኽ ደልየ። መጀመርያ ህዝቢ ኤርትራ፣ ንሕና ከም ኤርትራውያን ክንርድኦ ዝግባኣና፣ እዚ ንዓና ዘጋጥመና ዘሎ ብድሆ ብዓይነቱ ካብቲ ካልኦት ሃገራት ዘጋጠመን ብድሆታት ፍልይ ዝበለ እዩ። ምክንያቱ ኣብዚ ነብረሉ ዘሎ ዓለም ኣብ ብዙሓት ሃገራት ናይ ረብሓ ግርጭት፣ ናይ ዶብ ግርጭት፣ ናይ ካልእ ግርጭት ኣለወን እዩ። ከምዚ ናይ ኢትዮጵያ ዝኣመሰለ ግን ልኡላውነትኩም ክግህስ እየ፣ መሬትኩም መሬተይ እዩ፣ መሬትኩም ኣይኮነን፣ ብሓይለይ ከዓ ዘድልየኒ ክወስድ እየ ስለ ዝብል ጎረቤት ዘለዋ ሃገር ፈቲሽካ ዝርከብ ኣይመስለንን ማለት እዩ። ሕጂ ብዓይነቱ ኣዝዩ ፍልይ ዝበለ ዓይነት ፀላኢ እዩ ዘለና ንዓና። ብታሪክ እንተመፂና እውን ህዝቢ ኤርትራ ብሓፈሻ፣ ብፍላይ ከዓ መሪሕነት ናይ ኤርትራ ነዚ ጉዳይ እዚ ኣቐዲሞም ዘስተውዓሉሉን ዝተረድዎን ይመስል። ካብቲ ታሪክ ቁሩብ ምልስ እንተኢልና ማለት እዩ። ምክንያቱ እቲ ሃገራዊ ነፃነት ናይ ኤርትራ ብምርግጋፅ ናይ እቲ ሽግራት ናይ ህዝቢ ኤርትራ ምስ ኢትዮጵያ ዘሎ፣ ብምርግጋፅ ናይ ነፃን ልኡላዊትን ኤርትራ ጥራሕ ከም ዘይውዳእ፣ ቀፃሊ ብድሆ ኢትዮጵያ ክመፅእ ከም ዝኽእል ብምስትውዓል እዩ እቲ ሽዑ ዝተገብረ ፅምዶ ንብሎ፣ ካልእ ንብሎ ልፍንቲ ተገይሩ ምስ ዝተፈላለዩ ሓይልታት ናይ ኢትዮጵያ እቲ ኩነታት ኣብ ኢትዮጵያ ክልወጥ ነይርዎ ንረብሓ ናይ ኤርትራ ዝብል፣ እቲ ኩናት ከዓ ካብ ኤርትራስ ናብ ውሽጢ ኢትዮጵያ ክኸይድ ነይርዎ ዝብል ስትራቴጂካዊ ውሳነ ክውስን ከሎ እቲ መሪሕነት ካብ ኢትዮጵያ ክመፅእ ዝኽእል ቀፃሊ ብድሆ ብምስትውዓል እዩ ነይሩ። ሕጂ ሲ መጀመርያ ክንርድኦ ዝግባኣና ብዘበምሮ ደረጃስ ኣዝዩ ፍሉይ ዝኾነ፣ ብዓይነቱ ፍሉይ ዝኾነ ፀላኢ እዩ ዘለና። ሕጂ እቲ ናትና ኣተሓሳስባ ሓደ ካብ እዞም ኣሕዋት ኣንተ ፅሒፉ ነይሩ፣ ናይ ሓዋሩ ፍታሕ ይብል ነይሩ። ናይ ሓዋሩ ፍታሕ ክንገብር እንተ ደኣ ኮይንና ከም ኤርትራውያን እቲ መጠን ናይቲ ሽግር ብግቡእ ክንርድኦ ክንክእል ኣለና መጀመርያ ማለት እዩ። ሽዑ ኣብቲ ዘቤታዊ ዓቕምታትና መፂና ኣብ ምንታይ እንታይ ከ ክንሰርሕ ይግባኣና። እተን ቲፒካል ንሳቶም በቲ ናታቶም ኣተሓሳስባ ዝርእይዎን ነገራት ሓደ ቁጠባ እዩ። እቲ ሓደ ከዓ ኣብ ዝሓለፈ ድሕሪ ናፅነት ሲ ንኤርትራ ዝፀንሓ ናይ ዲፕሎማሲያዊ ቁመና እዩ። ማለት ሲ ብዙሕ ዘራይ የብላን፣ ምስ ወፃኢ ዓለም ዘለዋ ፅምዶ ድኹም እዩ። ስለዚ ዘራይ ክትረክብ ትኽእል ሃገር ኣይኮነትን ዝብል ኣተሓሳስባ ማዕቢሉ ፀኒሑ እዩ ኣብ ናይ ኢትዮጵያ ኤሊት። እቲ ሳልሳይ ዝርእይዎ ከዓ እቲ ብቁፅሩ ህዝቢ ኤርትራ ውሑድ ምዃኑ እዩ። እቲ ዘይርድእዎ ነገር ግን እቲ ምውሓድን ምብዛሕን እቲ ወሳኒ ከም ዘይኮነ ዘይርድእዎ ነገር ኮይኑ ዝስምዓኒ፣ እቲ ኣብዚ ንነብረሉ ዘለና ዓለም ብፅንፅዋይ ታሪክ ክሰርሕ ኣይትኽእልን ኢኻ። ብግጉይ ትረኻ ኩነታት ክትቀይር ኣይትኽእልን ኢኻ። ዶባት ክትቀይር ኣይትኽእልን ኢኻ። እዚ ክርድእዎ ሓደ ዘይከኣሉ ነገር እንተ ሃልዩ ናይ ኤሊት ናይ ኢትዮጵያ ንሱ እዩ። ካልኣይ ርኡይ ዝኾነ ንዕቀት ናይ ኣህጉራዊ ሕጊ ኣሎ። ንዕቀት ንበሎ፣ ድንቁርና ንበሎ፣ ዝኾነ ንበሎ፣ መቸም ኣህጉራዊ ሕጊ ከም ዘይፈቕዶ ኩሉ ዓለም ወላ ሒሁ ዘይተምሃረ ሰብ ዝፈልጦ ነገራት ብደረጃ መራሕቲ መፂኦም ነፃን ልኡላዊትን ዝኾነት ሃገር፣ ግዝኣታዊ ሓድነታ ብኣህጉራዊ ሕጊ ዝተሓለወ ሃገር፣ ብሪፈረንደም ነፃነታ ዝኣወጀት ሃገር፣ ኣብ ሃገሮም ኤምባሲ ዘለዋ ሃገር ወደብኪ ክንሕድገኪ ኢና ስለ ዝግባኣና ዝብል ዓይነት ኣዘራርባ ወይ ካብ ድንቁርና ወይ ከዓ ካብ ንዕቀት ናይ ኣህጉራዊ ሕጊ ጥራሕ እዩ ክብገስ ዝኽእል። ካልእ ድማ ንህዝቢ ኤርትራስ ፅቡቅ ገይሮም ኣይርድእዎን እዮም። እቲ ወላ ይውሓድ ንህዝቢ ኤርትራ ሲ እቲ ንሓደ ህዝቢ ህዝቢ ዝገብሮ እቲ ውሽጣዊ ስጥመቱ እዩ፣ እቲ መንነቱ እዩ፣ እቶም ዝኣሳስርዎ መትንታት እዮም፣ እቲ ካብኡ ዝወፅእ ሓይሊ እዩ፣ ዓቕምታት እዩ። ስለዚ ንህዝቢ ኤርትራ ፅቡቅ ገይሮም ዝርድእዎ ኣይመስለንን። ጥራይ በቲ ናይ ቁፅሪ ክወስድዎ ኢኻ ትርኢ። ካብዚ ሓሊፉ ወላ ናይ ገዛ ርእሶም ኩነታት እውን ፅቡቅ ዝርድእዎ ኣይመስለንን ማለት እዩ። እዘን ነፍሲ ወከፍ ካብዘን ትልዕለን ዘለኹ ጉዳያት ነብሳ ዝኸኣለት ብዙሕ ክዝረበላ ዝከኣል እዩ፣ ግን ሕልፍ ኢለ ክጠቕሰን ስለ ዝደለኹ እየ። ወላ ናይ ገዛ ርእሶም ወላ 120 ሚልዮን ይኹኑ ወላ 120 ትሪልዮን ይኹኑ ሓደ ህዝቢ ህዝቢ ክኸውን ዝኽእል መዐቀኒታት ኣለዎ። እዞም መዐቀኒታት እዚኣቶም ከዓ ኣብ ኢትዮጵያ ኢኳል ቱ ዜሮ የለውን። ሕጂ ሲ ወላ 120 ሚልዮን ኮይኖም ወላ 120 ሰባት ኮይኖም እታ ኢትዮጵያ እታ እሶም ክርድዋ ዘይከኣሉ እታ ዓለም ኩሉ ዝሪኣ ዘሎ ኣብ ምፍራስ ገዛ ትኸይድ ዘላ ንጎ ንጎ ሃገር እያ። ሕጂ ሲ እዚ እውን ክርድዋ ኣይክእሉን እዮም። ካብዚ ክመፅእ ዝኽእል ምናልባት ካብ ዓቕሞም ንላዕሊ ስለ ዝኾነ ተስፋ ስለ ዝቆርፁ ኣብቲ ውሽጣዊ ግርጭታቶም ኣብ ምእላይ ሓንቲ ሃገር ኣብ ምፍጣር ዝገብርዎ ፃዕሪ ኣብ ዕፁብ ኣፍ ደገ ክበፅሕ ከሎ ከም መህደሚ ንቕድሚት ጉዳይ ናይ ኤርትራ ይጥቀምሉ ክንብል ንኽእል ኢና። ይኹን እምበር ስቲል ዋላ ንኸምኡ ይኹን ንዓና ሓደጋ እዩ። ስለዚ ኤርትራውያን ክንቀርበሉ ይግባእ። ከምቲ ዳንኤል ክብሎ ዝፀንሐ መጀመርያ ብስነ ኣእምሮ ደረጃ ከም ኤርትራውያን ኩነታትና ክንርዳእ ከለና ወይ ስእነት ክህሉ ከሎ ወይ ሽግራት ክህልወና ከሎ እንታይ ከም ምዃኑ መበገሲኡ ክንርዳእ ክንክእል ኣለና። ምክንያቱ ዳሕራይ ከዓ ፖለቲካ ዝበሃል ነገር ኩሉ ግዜ ውሽጣዊ ፖለቲካ ማለት ኣብ ቅድሚ ናይ ወፃኢ ሓደጋ ውሽጣዊ ፍልልያት ቦታ ክህልዎም ኣይግባእን እዩ። ይትረፍ ዶ ኤርትራ ዝኣመሰለት ሃገር ኣብ ከምዚ ዓይነት ሓደገኛ ከባቢ ተደኩና ዘላ ሃገር ዝኾነት ካልእ ሃገር እውን ወላ ኣሜሪካ እንተኾነት እንተ ደኣ ናይ ወፃኢ ሓደጋ መፅዩ እቲ ውሽጣዊ ፖለቲካ ይውንዘፍ እዩ። ኤርትራውያን ከዓ ነዚ ተማሂርና ኢና፣ ግን ብዝያዳ ከዓ ክንመሃሮም ብዝያዳ ከዓ ክንሰርሓሉ ይግባእ። እቲ ካልእ ክንገብሮ ዝግባኣና ዝመስለኒ እቲ ቁጠባና ኣብ ምሕያል ምስራሕ፣ ቁጠባና ንኸይሕይል ዓጊቶም ዝነበሩ ነገራት ኩልና ንፈልጦም ኢና። ግን እዚ ግን ከም መሸፈኒ ናይ ድኽመታትና እውን ጥራሕ ድማ ክንገልፆ የብልናን። እቲ ንሕና ክንገብሮ ንኽእል ዝነበርና ዘይገበርና እንታይ ምዃኑ ኣለሊና እቲ ሓድሽ ኩነታት ኣብ ዓለም ተፈጢሩ ዘሎ ንኤርትራ ከፊቱላ ዘሎ ሓድሽ በሪ ብምርኣይ ነቲ ድኽመታትና ከዓ ብምልላይ እቲ ዘቤታዊ ድኽመታትና ቁጠባ ናይ ኤርትራ ክመሓሸሉ ዝኽእል ስትራተጂ ምንዳፍ ንፅባሕ ዘይግደፍ ዕማም እዩ። ምክንያቱ ኩሉ ጥራሕ ብናይ ግዳማዊ ተፃብኦ ጥራሕ ክትብሎ ይትኽእል ኢኻ። ምክንያቱ ዋላ ናይ ግዳማዊ ተፃብኦ ክቕንስ ከሎ ወይ ክጎድል ከሎ ግዜ እቲ ብሸነኽካ ቅሩብነት እንተ ዘይሃልዩ ብደረጃ ሕግታት ድዩ፣ ብደረጃ ኣሰራርሓ ድዩ፣ ብደረጃ ትካላት ድዩ፣ ብደረጃ ኩሉ እቲ ክትገብሮ ዝግባእካ ቅድመ ምድላዋት ብደረጃ ሃገር ተዘይጌርካሉ ወላ እገዳ ዘይብሉ ኩነታት እውን ብግቡእ ነቲ ተኸፊቱልካ ዘሎ ሓድሽ ዕድላት ክትጥቀመሉ ስለ ዘይትኽእል ኤርትራውያን ነዚ ናይ ኤርትራ ቁጠባ በፂሕዎ ዘሎ ደረጃ ካብዚ ንላዕሊ ንኸየንቆልቁል ንፅባሕ ዘይግደፍ ነገር ምዃኑ ተረዲእና ኣብ ቀዳምነት ናይ ቀዳምነታት ክንሰርዖ ይግባኣና ናይ ቁጠባ ናይ ኤርትራ ምሕያል። ምክንያቱ ዝኾነ ይኹን ነገር ካብ ቁጠባ እዩ ዝብገስ። ካልኣይ ነገር እቲ ናይ ኩሉ ግዜ ኢትዮጵያ ሃልያ ኣይሃልያ ናይ ኩሉ ግዜ ሞተር ዝኾነ ናይ ኩሉ ግዜ ቀንዲ ዓንዲ ሕቖ ናይ ሓንቲ ሃገር ዝኾነ እቲ ውሽጣዊ ሓድነትን ስጥመትን ክህሉ ዝኽእል ሃጓፋት ኣብኡ ወላ ብላምባዲና ፈቲሽካ ጥራሕ ንፀላኢ ንኸይጥቀመሉ ጥራሕ ዘይኮነ ንሕና እውን ብዝለዓለ ናህሪ ኣብቲ ጎደና ናይ ምዕባለ ንክንመርሽ ብቐፃሊ ዝኹስኩስን ዝሕሎን ነገር ምዃኑ ሃገራዊ ሓድነት ኣስተውዒልና ክንሰርሓሉ ምበልኩ። ካልኣይ ኣብ ኤርትራ ሕጂ ኣብ ሓድሽ ኩነታት እያ ስለ ዘላ እቲ ቀደም ዝበሃል ዝነበረ ነገራት ተነፅሎ ድዩ እገዳ ድዩ ገለ ድዩ በብቁሩብ እንዳኸደ እንዳነከየ ይኸይድ ስለ ዘሎ ናይ ኤርትራ ቁመና ብደረጃ ናይ ዓለም፣ ብደረጃ ናይ ዞባ፣ ብደረጃ ናይ ክፍለ ዓለም ክብ ንምባል ስራሕ ክስራሕ ኣለዎ። እዚ ለቅነ ኣብ ኒውዮርክ ዝቐነየ ስራሕ ንኣብነት ኣዝዩ ዝድነቕ ነገር እዩ። ብዝለዓለ ናህሪ ክቕፅል ከዓ ክስራሓሉ ይግባእ። ምክንያቱ ዲፕሎማሲ ኩሉ ግዜ ሓደ ኣድቫንስድ ላይን ናይ ሃገራዊ ምክልኻል እዩ። እቲ ኣብ ዶብ ጥራሕ ኣይኮንካን ሃገራዊ ድሕነትካ ትሕሉ፣ ቅድሚኡ ኣብ ዶብካ ከይበፅሐ ድማ ብካልእ ዓይነት ናይ ፅምዶ መገድታት ምስ ጎረባብትኻ ድዩ ምስ ዓለም ድዩ ሽርክነት ብምፍጣር ኣብቲ ሓደጋ ናብ ሃገርካ ንከይመፅእ ትሰርሖም ስራሓት ስለ ዝኾኑ ጉዳይ ናይ ዲፕሎማሲ ዓብዪ ትኩረት ክወሃቦ ይግባእ ይመስለኒ። ዳሕራይ ምናልባት ንምለሶም ግን ንግዚኡ እዚአን ኣኽላ ንመስለኒ ከም መእተዊ ዓብዱ። ብጣዕሚ ፅቡቕ ኢንጂነር። ኢንጂነር ሰለሞን ይኹን እውን ዳንኤል ኣብቲ ሒዞሞ ዘሎ ነጥቢ ብዙሕ ዝበሃል የብለይን፣ ግን ናትና ሎማዓንቲ ኢልካ ዘለካ ነጥቢ ብዛዕባ ዘቤታዊ ኢልካ ዘለካ ኣገዳሲ ፖይንት ኮይኑ ገለገለ ማለት ክትጥቅስ ፀኒሕካ እሞ ሓደ ባህላ ኣሎ እንታይ እዩ ሓደ ኣብቲ ዓብዪ እምባ ከዲብስ እተን ንኣሽቱ ኩጀታት ብስርዓት ክትዲበን ኣለካ እዩ ዝበሃል። ስለዚ እቲ ዝዓፀፈና ክንከይድ መጀመርያ ወላ ከም ታሪክ እውን ህዝብና ስለዝሓዝና እታ ምስላ ድገማ እስከ ተስፋ ህይወት፣ እታ ምስላ ድገማ። እታ ምስላ እታ ዓብዪ ጎቦ ክድይብ እተን ኩለን ኩጆታት ዝበልካ ድገማ፣ ምናልባት ንፅፍቲ ይነበረትን እሞ ኩሉ ሰብ መታን ክሰምዓ። ኣብቲ ዝዓበየ እምባ ንክድይብስ መጀመርያ እተን ንኣሽቱ ኩጆታት ክትድይብ ክትክእል ኣለካ። ነጢርካ ኣብታ ኩጀት ኣብታ እምባ ክትድይብ ኣይከኣልን። ወላ እንተሓስብካ እውን ምርሃፅን ምውዳቕን እዩ ዘጋጥመካ። ስለዚ ጥቡቕን ስጡምን ዝኾነ ኣብ ውሽጢ ህዝብና ኣብ ታሪክ ቅድሚ 91 ክሳብ 94 5 6 ዝነበረ ስምዒታት ናይ ህዝብና ከይሓዝና ዝበልና እንተበልና ቁጠባ ንበል ወላ ፀጥታ ንበል ወላ ንበል ክኸውን ስለ ዘይክእል እቲ ህዝቢ ዝወደሮ ግዜያዊ ኣደራዕ እውን ከይተረፈ ክሳብ ሕጂ ብዙሓት ዩቲዩበራት ክከታተል እሞ እቲ እዋናዊ ጉዳያት ነቲ ህዝቢ ዝርስርስ ዝተንከፍ ኣይረኣኹን። ስለዚ ኣብቲ ዝበልካዮ ሰማማዒ ኣብኡ ጥጠራር ይብል። ኣብዚ ሕጂ እዋን ግን ሲምፕል ንኣብነት ዳንኤል በፂሑ በፂሑ ነይሩ፣ ኤርትራ በፂሑ ተመሊሱ ከም ዝነበረ እፈልጥ እየ። ግን ህዝብና ብምሉኡ ኣብዚ ዝመፅእ ዘሎ ብምሉኡ ብስቃይ ይምለስ ኣሎ። ንኣብነት ኣብቲ ኢሚግሬሽን ንሰሙን ንክልተ ሰሙን ዝኸደ ሰብ ስድራ ቤቱ ከይረኣየ ቪዛ ክመላለስ ገለ ክብል ስድራ ቤቱ ከይረኣየ እቶም ዓበይቲ ስራሕ ንርዳእና ኸውን እቶም መንእሰያት ንዓዲ ክምለሱ ዝበሃሉ ዘለዉ ከማን ክምለሱ ይክእሉ እዮም። ስለዚ እቲ ህዝቢ እናተሰቃየ ከሎ እቲ ህዝቢ ብዛዕባ ከብዱ እናተጨነቀ ከሎ ብዛዕባ ካልእ ህይወት ማሕበራዊ ተሸጊሩ ከሎ ብዛዕባ ፀጥታ ብዛዕባ ዓበይቲ ጉዳያት ቁሩብ ኣሸጋሪ እያ። እንታይ ማለት እየ? ፀሚኡ ዘሎ ሰብ ብዛዕባ ማይ እምበር ብዛዕባ ካልእ ክዳን ክኸድነካ እንትበካ ኣየድልዮን እዩ። ስለዚ መሰረታዊ ዝበሃል ነገራት እዋናውያን ብፍላይ እዞም ኣብ ሚድያ ዘለኹም ሓደ ሓደ ግዜ እዋናዊ ዝኾነ እቲ ህዝቢ ክፍታሕ ኣለዎ ዝበሃል ሓፈሻዊ ንብዝሒ ብዙሕ ዝፀሉ ማለት ኩሉ ክፍታሕ ይኽእል ችግር ኣሎ ቅቡል ነገራት ግን ብዙሕ ዝረአ ቴክኒካዊ ምምሕዳራዊ ችግራት ክጥቀስ ይኽእል ኣለዎ። እቲ ህዝቢ እቲ ሽግር ዝሳቐ ዘሎ። ስለዚ እዚኣ እግረ መገዶም ነቲ ዝበልካዮ እውን ንፀጥታዊ ኩነት ኩሉ ንክድራዕ ሓፋሽ ህዝቢ ክነቃሕ ክብገስ ክኣምን ክኽእል ኣለዎ። ስለዚ ንሕና ካብቲ ህዝቢ ምስቲ መንግስቲ ዘለና ስጥመት ላሕሊሑ ደኺሙ ስለ ዘሎ ኣብኡ ንክመፅእ ኩሉ ንክኸውን ዝያዳ መዓልታዊ ሽግራት ከተቃልሑ ላበወኩም። እዚ ክኸውን ከ ብወገኖም ነዚ መልእኽቲ ከመሓላልፉልና ዝሰምዕ ዘሎ ኩሉ ህዝቢ እውን ስምዒታቱ ክገልፅ ተስፋ ይገብር። ከንዋሓልኩም የቐንየለይ። የቐንየልና ተስፋ። ኣብቲ ጉዳይ ኤርትራ መፂእካ ግን ኣብ ዝኾነ ይኹን ኣብቲ ዝኾነ ይኹን ህሞትን ግዜ ኣብ ዋጋ ዕዳጋ ዝኣቱ ኣይኮነን። ወላ 1100 ግዜ ዝፅላኣዮ ዘሎ ኣካይዳ ከዓ ሕብረተሰብ ዝቀይር ክንቅይሮ ከዓ ሓቢርና ምስ ንብገስ ምስ ንዛረበሉ ክቅየር እዩ ማለት እዩ። ስለዚ የቐንየለይ፣ ክብረት ሃበለይ። ግን ክብረት ሃበለይ። እዋናዊ ጉዳያት ናይ ህዝብና ነልዕሎ። Thank you, thank you. የቐንየለይ። ኢንጂነር ዳንኤል ሰሚዕኩሞ ኢኹም ተስፋ ህይወት። ምናልባት መሰረታዊ ናይ ምሕደራ ፀገማት ብዙሕ ግዜ እውን ትሰምዖ ኣሎ። ከመይ ጌርና ኢና ከነፃምዳ ምስቲ ንተፃብኦ ንምግታእ፣ ንተፃብኦ ንምምካት ምስ ዝብል ነቲ ናይ ሕፅረት ወይ ከዓ ድኻማት ናይ ምሕደራ ከመይ ጌርና ኢና ክንፀምዶም እንድዒ። ግን ኣተኩሮ ናይቲ ዝተላዕለ ርእይቶ መሰረታዊ ናይ ምሕደራ ፀገማት ኣሎ። ናይ ማይ፣ ናይ ኤሌክትሪክ፣ ናይ ብዙሕ ነገራት፣ ብዙሓት ዝለዓሉስ ንሰምዕ ኢና። ምናልባት ከይድና ኣይረኣናዮምን፣ ግን ኣብ ሚድያ ዝለዓሉ ብዙሓት ነገራት ኣለዉ። እዚኦም ምናልባት ሓደ ካብቲ ፍታሕ እውን ክኾኑ ይኽእሉ እዮም ዝብል እዩ መንፈስ ናይቲ ርእይቶ። ስለዚ ብናትኩም ኣጠማምታ ዳንኤል፣ ምናልባት ካባኻ ክጅምር፣ ብድሕሪኡ እንታይ ክብል ደልየ፣ ጽሒፍኩም ኣለኹም፣ ሰላም ጽሒፍካ ኣለኻ፣ ክንምለሳ ኢና፣ ግን ብዝተኻእለ ቴሌፎን ደዊልኩም ወይ በዚ ኣብ ቻት ኣለኩም ሊንክ፣ ሃይላይት ክገብረልኩም እየ። ኣብ ቻት ዘላ ሊንክ ጌርኩም እውን ክትኣትዉ ትኽእሉ ኢኹም። እንታይ ሽሙ የብልናን፣ ኣብቲ ገዛስ ክትኣትዎ ትኽእሉ ኢኹም ማለት እየ። እዚ ናኸስ ከልቢ እውን የብልናን፣ ደሓን እዩ፣ ደሓን እዩ። ስለዚ ዳኒ ናባኻ። ኩሉ እቲ ድበሎ ኣቀራርባ ናይቲ ሕቶ እውን እረዳዳእ እየ። ወይለ፣ ሚት ኣለኹ ድየ? Go ahead. No, no, unmute ገይረ። ኦኬ። ሕጂ ከምቲ ሓደ ነገርሲ ፍልይ ዝበለ ነገር ከድልየና እዩ ኮይኑ ዝስምዓኒ። ሕጂ ጥራሕ ደይኮነስ ዋላ ቅድሚ ሕጂ ዝሓስበላ ነበርኩ ዓይነት እያ። እንታይ እያ? ናይ ምሕደራ ጸገም ከም ዘሎ ፍሉጥ እዩ ኤርትራ። ኢንፋክት ናይ ምሕደራ ጸገም ከማን ደይኮነስ ብዙሕ ሕጽረታት ኣሎ። ሽዑ እቲ ሕጽረታት ደምጾ ከኣ፣ ሕጽረታት ደምጾ ደሞዝ ዘይብሉ ሰብ ከመሓድር እዩ ማለት እዩ። ሕጽረታት ደምጾ ብዙሕ እቲ መዓልታዊ ካብ ማይ ኤሌክትሪክ ጀሚርካ ደምጾ ኩነታት ክህሉ እዩ ማለት እዩ። ኩሉ ግዜ ኣብ ድኽነትን ኣብ ሕጽረታትን ግርጭታት ክህሉ ንቡር እዩ ማለት እዩ። እዚ ቦትኡ ኣሎ። ደሓር ከኣ ከምቲ ኣብ ሙሉእ ዓለም ከማነይ ኣብ መንጎ ህዝብን መንግስትን ኣብዚ ሓጺሩ ኣብዚ ጎዲሉ ገለ ምባል ከኣ ንቡር እዩ። ሕጂ ግን ከምዚ ዝረሓቕ ብዛዕባ ኣነ ንመንግስቲ ወኪለ ንህዝቢ ወኪለ ገለ ዘይኮነስ ከም ኤርትራውያን ሲ ቃላትና ክንቅይረሉ ዝግባኣና ነገራት ግን ኣሎ ኮይኑ ይስምዓኒ። ስፔሻሊ ድሕሪ ዓዲ በፂሐ ክመፃ። ሕጂ ንኣብነት ብኣልማማ ህዝብና ዝሳቐ ኣሎ። ሕጂ እንታይ ማለት እዩ? ግን ኩሉ ሰብ ካብ ሕጂ ገሊኡ ድሓለየ ማለት እዩ። ከፊእዎ ኣሎ፣ ሓፂርዎ ኣሎ፣ ማይ ስኢኑ ኣሎ ማለት እዩ። ገሊኡ ብደይ ፍትሒ ተኣሰረ፣ ቤት ፍርዲ ደይከደ ዜጋ ኣለና ማለት እዩ። በብናትካ ተረጓጉማ ኣሎ። ግን ከምዚ ይሳቐ ኣሎ ዓይነት ነናቱ ኣተረጓጉማ ሃሊካ ኣብ ርእስኻ ትስእሎ እንዳሰኣልካዮ እንዳሰኣልካዮ እሞ ካብ ናይ ሓባር ደረጃ ዝሰዶ ትርጉም ኣሎ ማለት እዩ። ከምዚ ኮመን ኣንደርስታንዲንግ ህልወካ ገለ። ሕጂ ሕፅረት ኣለዎ። ሕጂ ኣብቲ ሕፅረታት ዘለዉ እዝን እዝን ንብል። ኣብቲ ገሊኡ ከዓ ዕዉት ነገራት ትገብሮ፣ ንሕና ዘለና ካልኦት ዘይብሎም ከዓ ንዑ ከዓ ስቅያት ኣይትቆፅሮን ኢኻ ማለት እዩ። ሕጂ ንኣብነት ተምሃሮ ረጊኦም ከይዶም ተማሂሮም፣ ዩኒቨርሲቶም ድዩ ካልእ ድዩ ወዲኦም ከም ተመሪቖም ገለ ክንሪኦም ከለና ኣሳቐዩ ኣለዉ ይንብል ኢና። ኣብኡ ኣይኮነን ዘሎ እቲ ሕፅረት። ሕጂ እንታይ ክብል ደልየ መስለካ? ምክንያቱ ብዙሕ ስለ ዝኾነ ናይ ምሕደራ ፀገም ኣሎ ዶ? ኣብሶሉትሊ። እቲ ክዕረ ዘለዎ፣ እቲ ክፅገን ዘለዎ ናይ ፅገና ኣካይዳ ካብቲ ውድብ ጀሚርካ ኣብቲ መንግስቲ ኩሉ ኣተሓሕዛ ኤፊሸንት ንምግባር ድግበር ኣሎ ዶ? ኣሎን ፈረቓን። ዓዲ ከድካ ከ ኣብ ዝኾነት ሚኒስትሪ ናይ ሕርሻ ትኹን፣ ናይ ትምህርቲ ኹን፣ ናይ ፋይናንስ ኹን፣ ናይ ምክልኻል ኹን ሕፅረት የብልናን ድብል ሰብ የለን። እኳ ደኣ ዓዲ ረኺበ ምስቶም ሓደ ሓደ ብዙሓት ክብል ይኽእል እየ መራሕቲ ክራኸብ ከለኹ ቅድሚ ሰቦም እዮም ንሳቶም ኣብዝን ኣብዝን እዩ ትደልየና ሓገዝ ኢሎም ዝዛረብሉ። ስለዚ ነቲ ሕፅረት ዘይፈልጦ የለን። ግን ነዚ ኩሉ እክብ ድርም ኣቢልካ ይሳቐ ኣሎ እሞ ሕጂ ከምዚ ሽዑ እቶም ኣብታ ርእስና ብዓብዩ ብዛዕባ ኢትዮጵያ ስለ ዝኾነ እየ ከላግባ ድልየ ዘለኹ። ሕጂ ህዝቢ ኤርትራ ዝሳቐ ኣሎ እሞ ከድሕኖ መፅእ ኣለኹ ዝብል ኣጀንዳ ንዓኣቶም መሳሰዪ ግን ክኸውን የብሉን ማለት እዩ። ሕጂ ንዕኡ ቀዳምነት ክወሃቦ ግብኦ ዶ? ግን ጎኒ ጎኒ ናይ ፀላእ ናይ ብደገ ዝመፅእ ህፁፅ ወራር እዩ ዝበሃል። ከምዚ እንተ ደኣ ይወዓልዎ ደኣ ክገብርዎ ደልዮም ዘሎ ግን ኣብኡ በፂሕካ ግን ናይ ምሕደራ ኣይኮንካን ክትዛረብ ማለት እዩ። ሪጋ ገይሩ ንሕክምና ክረክብ ድዩ፣ ሪጋ ገይሩ ገንዘብ ከመሓላልፍ ድዩ ዝውዕል ህዝብና ሞር ንፁህ ዝኾነ ስሉጥ ዝኾነ ስታይ ክህልዎ ንደልን ኩሉ ሰብ ደልዮን ገለን ግን ምስቲ መፂ ዘሎ እዋናዊ ጉዳይ ግን ዝተሓሓዝ እውን ኣይኮነን ማለት እዩ። ግን እታ መወዳእታ ዝበላ ሓታቲ ሓውና ናይ ብሓቂ እሳ እያ ከማን እታ ፍረ ኣብ መንጎ ህዝብን መንግስትን ከምዚ ጋግ እንተ ፈጢርካሉ ጸላኢ እውን ንዕኡ ክጥቀመሉ ይኽእል እዩ ትብል ትቐንዲ መልእኽቱ። ብዓብዪ ከዓ ህዝቢ ናተይ ድብላ ሃገር ጽቡቅ ገይሩ ኣነ እውን ተራ ኣለኒ ድምፀይ እውን እስማዓኒ እየ ክብል ከሎ ናቱ ከዓ እጅጉ ሰብሲቡ ቅድሚ ሰብ ተሰሪዑ ሃገሩ ከም ዝከላኸል ከዓ ንዕኡ እውን ኣፈክት ስለ ዝገብሮ ብዛዕባኡ ክንዛረብ ንኽእል ኢና። ግን ሓንቲ ክብል ዝደሊ ብሓፈሻ ክዛረብ ከለኹ እወ ብዙሕ ጸገማት ኣሎ። ግን ሕጂ ብዙሓት ሰባት ምሳይ ኣይክሰማምዑን እዮም። መብዛሕትኡ ዝበሃል ግን ተጋነነ እዩ ናይ ብሓቂ። ሕጂ ኣብቲ ከምዚ ንሓንሳእ ከምዚ ኣብ ግዜ ደርጊ ዳዓበና ኣለና። ታንክታት ደርጊ ከቢበን ሽዕብ፣ ዓዲ ሽዕብ ኣንዲዶም ታንክ ህዝቢ ክረግፁ ከሎ ዳርጋ ሙሴ እንኳ ደወዳድርዎ። በቃ ህዝብና ከነድሕኖ ኣለና ካብ ገሃነም ገለ ዓይነት ኣዘራርባ ገለ ኣሎ። ሕጂ ነዚ ሕውስውስ ኣቢልካ ዝግበር ካብኡ ውፅእ ኢልካ ክውንነታዊ ዝኾነ ብዙሕ ነገራት ዝሕገዝን ክቀላጠፍ ዝግብኦን ክዕረ ዝግብኦን ኣሎ። ግን ነቲ ቋንቋና ከይተረዳኣና ሲ ንፀላእ ክንጥቀምሉ ንግበር ይክብል ደልየ። ብሓፈሻ ዘለኹ መንደት። እዛ ነፍሲ።